ኣይተፍቅረኒ ኢኻ ማለት ድዩ? ስለምንታይ ተታሒዝና ክነፍቅር ባ? ሲልና መሕለፊ ግዜ ተጸዋዕና ስልኪ ምሓቂ ድዩ ይመስለኩም? እንታይ? እንዳበለ ክረዋኪ ጽቡቅ ገይረ ረውየኪ እነ ካልኣይ ግዜ ክደግመኪ ደሊኸ። ነውራም በዓለገ፣ ኣታ በዓለገ ህዝቢ። እዋይ። ዛሽጉጥ ኣገዳውየ። ብፍቕሪ ክሳቐ ኣብ ውሽጠይ። ዮ ወሳብ ሰላም ሰላም፣ ደሕና ዲኹም? ጸኒሕኩም ቅዱስ እያ ተመይሰ መጸኒኹ እና ሎማዓንቲ ሒዘልኩም መጻእኩ ቪድዮ ንዓኹም መስሓቅ መዝናነዪ እና ደስ ዝብሉ ቪድዮታት እዩ። ሓደሽ ቤተሰብ ተሃሊኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ዘዝመችኩም ላይክ ላገበርኩም ንኸድ እስኪ ናብ ቪድዮ። ሸር በሎ ብሙሉኻ፣ ሸር በሎ፣ ኮምፕሊን ታታ ብሙሉኻ ናብ ዝኾነ ሰብ። እስኪ ኣሕዋት መጀመሪትና ትኾን እስኪ ብና ዳዊት ቪድዮ ንጀምር። ክጋሰሰን ምደለኹ። በዓለገ። ቅድሚ ገለ ኣዋርሕ ብዕድመ ዕብይ ዝበላ ቤተሰብ ካብ ኤርትራ መጽየን ነይረን። ሕጂ ናይ ኣጋጣሚ ምሸት እዩ ነይሩ፣ እንዳተደረርና ንዕልል ነይርና። ደሓር ኣብ መወዳእታ እታ መኣዲ ክንውድኣ ምስ ቀረብናስ መኣዲ ይውዳእን እዩ፣ ክነትርፍ ኣለና፣ ከይነኾርየን ገለ ዝብል ዘረባ ተላዒሉ። ሽዑ ገሪምኒ፣ መን ኣለና ድዩ ሕጂ ለይቲ ምድሪ ዝመጽእ ጋሻ? መን እዩ ኸቲ ዝኹሪ? ዝብል ሕቶ ሓቲተ። ዋእ ኣይትዓሹ ዝወደይ፣ መሶብ ወይ ቢያቲ ጥሩሕ ይሓድርን እዩ። ተን ኣሕዋትና ክመጻ ይኽእላ እየን ዝብል መልሲ እየ ተዋሂበ። መን እየን ተን ኣሕዋትና ወይ ለይቲ ምድሪ ዝመጻ ተበልካ ደቂ ሕድርትና። ዋእ ሕራይ ደቂ ሕድርትና ድርቂ ወይ ጥሜት እንተ ደኣ ሃልይወን ምሳና መጽየን ይደረራ። ተረፍ መረፍ ካብ ንህበን ከኣ ፍሬሽ ይኾነለን እቲ መግቢ። ኖ ንሕናስ ተረፍ እዩ ዘፍትወልና ዝብላ ተኾይነን ከኣ ሕራይ በቃ ንግደፈለን ኢልና ገዲፍናለን። እቲ ዘሕርቐካ ነገር ከኣ እቲ ዝገደፍካዮ መግቢ ኣብኡ እዩ ዝሓድር፣ ኣይበልዕኦን እየን። እዚ ኩሉ ንዐአን ኢልና ኣትሪፍናለንስ ይሽንድሓና። እንታይ እዩ ምሸት ሰትየን ስለ ዝመጻ ድዩ ዕግርግር ዝብለን ከይበልዕኦ ዝሓድራ? ዋላስ እንታይ ከም ዝኾና ክርድኣኒ ኣይክእልን። ሕጂ ብሓፈሻ እቶም ደቂ ሕድርትና ገለ ዝብል ክሳብ ሕጂ እምነት ዘለኩም ሰባት ኣነ ክረኽበን ደስ ምበለኒ። ኣብዚ መግቢ መዳለኹለን እሞ ለይቲ ምድሪ ተማራሪሐን መጽየን ክበልዓ ሽዑ ገዛ ዓጽየ ክጋሰሰን ምደለኹ። በዓለገ፣ ነውራም በዓለገ። ቁም ነገር ደሓር ንስድራና ካብ ተረፍ መረፍ ገለ እንዳበላ ዘሸግረአን። ባይዘወይ ስቲል ስድራና የትርፉ እዮም ኣብ ቢያቲ። ደዊልኩም ክተረጋግጹ ትኽእሉ ኢኹም። ኣነ ሓደ ሓሳብ ኣለኒ። ሕጂ ናብ ስድራ ክድውል እንዴ ካብ ናትክን ተረፍ መረፍ ዝጫረታ ኣድራሽአን ስደዳልና እሞ ክንሕውለለን ክንብለን ኢና። ሽዑ እኽሊ ሸሚተን ዲገለ ኣጥሒነን ኣብ ገዘአን ይበልዓ። መሳኪን ካብ ገዛ ገዛ እንዳኸዳ ተረፍ መረፍ ዝምእርራ። How? Hold on, bro. How? እዛ ሓሳብ ከመይ? ሰማምዐላ ዲና ዋላ እንታይ? ብዝኾነ ክሳብ ተመቺና እዩ፣ ብጣዕሚ ተመቺና እዩ። እስኪ ተተመችኩም ሓደ ሓደ በሉ ኮሜንት እስኪ። ዋይ ዳዊት ተኣምረኛ። ዋው፣ ሓራሙ ቺክን ክበልዓ ከለዋ። እሺ፣ ኣብ ሬስቶራንት ምስ ወዲ። እሺ፣ ኣብ እንዳ ውራይ። እሺ፣ ኣይበልዓን ማለት እዩ። ዝሕዚ ምስ መሓዛ ኣብ ገዛ በይና። ዋይ ሓራማ፣ ሓቂ ድዩ እዚ ነገር? ኣብ ገዛ በይና ክረምዝያ ይኹን ተብላ። ሓቂ ተኾይኑ እስኪ ኮሜንት፣ ሓደ ሓደ ኮሜንት ላጻሓፋ። ዋይ ሓራማ። ተኣምር እዩ፣ ተኣምር እያ፣ ተኣምር እዩ ትምሳት። ኣታ ቆልዓ ቀስ ኢልካ ስራሕ ሕደግ ይኾነ። ኛዕ ኢላ ወዲ ኣይተወዲ። ኣምቦፍ መዓረይ ካብ ድሕሪ ገ ኣምቦፍ መዓረይ። ዲመዮ ህፂ። ካብ ሕዚ ሓሪሞዮ እዩ ለሓምና ወደይ ምስኪናይ። ና መዓንኮራ ዓፅሚ ለተሰበረ ኢሉ መስል። ችላል እየ ወዲያ። ካብ ሕዚ ተርክዊ ሃምቦፍ ልባል ይትረኽዊ ውይ በል ሕዚ ዳ። ቀስ ኣቢልካ ባዕልካ እንዳ ኣፍተ ስራሕ እሳ ትሰርሕ ምስ ተገድዳ። ኧረ ሕደግ ወይ ዛኹም። ኣነ ግርም ልለኒ ስኢል እሺ። ኾነ ሽሮ ኣይፎቲ ኢለ ታሽዓይ ኣቐሚጠያ ማለት እዩ። ጫው ጫው ኢልኩም በቃ ኣይፎቲ እንድሕር ኣይፎትኸ ዋ ርእስኹም ኣምኑ። እንታይ ኮይኑ ከለይ ትፎቲ? ማት ዋይ ሪዝን ንገርና እምቢታ ኾን ከለይ ትፎቲ? ብዙሕ ሽሮ ለይፎቲ ሰብ እኒአ እዩ። ግዴታ ይተምስልዎ እንዴ? በቃ ለይፎቲ ሰብ እኒአ እዩ። ግዴታ ጠሚኒ ምግቢ እንድሕር ለየለ ሽሮ ክበልዕ ይኽእል እየ። እንድሕር ለይኮነ ሽሮ ኣይበልዒ። ንምንታይ ስለ ማለት? ለይፎቲ፣ ብዙሕ ለይፎቲ ሰብ ለኒአ እዩ። ዋ መጨረሽኡ እኮ ሽሮ ናብ ጨዋታት እዩ ኣበይ ትፈልጥዮ? እንታይ ሽሮስ ዳጨዋ? ዋ፣ ኣረ ሼም ይሓዘና። ዋ፣ ለምንታይ ሼም? ሽሮ ሕዝለ ናብ ጨዋታት እዩ። እና ሽሮ ዝመስል ነገር የለ። ሽሮ ቀዳማይ ክስራሕ እኒሄዎ እምበይ። ሽሮ ባህልና፣ ናብ ባህልና ሓደ ቤስት እንብሎ ምግቢ ሽሮ እዩ። እና ናብ ጨዋታት ምግቢ ሽሮ መጨረሻ ይትስርዖ። ዋ። ይስማዓኪ። ኣዚኣተ። ኣዚኣ። ኧረ ፈረንጂ። ኧረ ነውራም በዓለገ ዝኾነት ፈረንጂ እዚኣ ለላ። እዚኣ ፍሊት። 50,000 ዳዊት። ከመይ ይመስለኩም ከም ሓሳብ? ሓንቲ ጓል ልብኻ ዶ ክትሰብረካ ይሓይሽ ዋላስ 50,000 ዶላር ክትወስደልካ ይሓይሽ? እስኪ መልሱ፣ እስኪ መልሱ፣ መልሱ። ዋላ ደሓን ክሳብ ሕጂ ዝሰራሕካየን ትሕቲ 50,000 እንድሕር ደኣ ኮይነን፣ እተን ዝሰራሕካየን ጓሕጒሓ ዶ ክትወስደን ይሓይሽ ዋላስ ልብኻ ክትሰብረካ ይሓይሽ? ልበይ ትሰብረኒ፣ ኣነ ልበይ ትሰብረኒ። ካብ 50,000 ትወስደለይ ልበይ ትሰብረኒ። ዋ፣ እንታይ እዩ እዚ ነገር? እዚኣ ሓሲብኩም ክትምልሱለይ እየ ዝደሊ። ኣነ ግን ሓሲበ ኣውሪደ ኣደይበ መልሰይ እንታይ ይመስለኩም? ግደፎ እሞ ልብኻ ምስባር፣ ሳምቡኦይ ክስበረላ ዝኽእል እንተ ደኣ ኮይኑ፣ መዓንጣይ ጸላም ከብደይ ክትስበረላ ትኽእል እንተ ደኣ ኮይና፣ ኣብራኸይ፣ ዓንዲ ሕቖይ፣ ምንጋጋይ፣ መንበስብስተይ፣ ኣስናነይ፣ ክሳደይ፣ ካልእ ክስበረላ ዝኽእል ክፍሊ ኣካላት ተሃልዩኒ ይሰበር። ዋላ ፈታቲሻ ረኺባ ሓማሺሻ ስብለካ ኣለኹ። ኣኪባ ነቲ ስብርባር እንዳ ጠሓኒት ወሲዳ ኣጥሒና ነፍያ ኣብ ንፋስ ክትብትነኒ ይሓይሽ። እንታይ ትላገጽ ኣለኻ ዋላ እንታይ? እንታይ ልብኻ ገለመለ? ኣንጉዐይ ክትሰብረኒ ይሓይሽ ብለካ ኣለኹ ኣነ። ብዝኾነ ንስኹም ከ እንታይ ትብሉ ዝብል ናባኹም ክገድፎ እየ። ንዓይ ከምዚ ዶ ይሓይሽ ይኸውን፣ ከምዚ ዶ ይሓይሽ ዝብል ሕቶ ከማን ኣብ ርእሰይ ኣይፈጠረለይን። ንዓኹም ከ እንታይ ይመስለኩም እንዳበልና ደሓን ንቐጽል። እዚኣ ንዳዊት ማለት እዩ። እዚኣ ንዳዊት እስከ ከለኹም። ልብኻ ትሰብርካ፣ ካብ 50,000 ከይትወስደልካ ልብኻ ትሰብርካ። ዋ፣ እንታይ እዩ 50,000 ኸ? 50,000 ቀልዲ ገይርኩሞስ። ዋ፣ ተኣምር እዩ፣ ትምሳል ተኣምር እዩ። ጉድ ንርኢ ኢና፣ ቀኒና፣ በቃ ካሊእ ጉድ ኢና ንርኢ። ዋ። ኣቲ መጸለለ ገለ ሰለኪ ገለ ፍልይ ዝበለ። ዋው። ኣቲ ማዞርያ መስለኒ ብጣዕሚ ደስ ኢለዋ። ሕጉስ ኢላ እያ ብጣዕሚ። ጋበይነይ ኣቲ ህርፋነየ ኣቲ ዓለመየ። ፐው ወኒ ወንኒ ያው ቆልዓ። ኣቲ ዕምባባየ። ኧረ ሳላ። የለን እዩ ከማኺ። ዋው፣ ይኽእል እዩ፣ ይኽእል እዩ። ኧረ፣ ናቦ ይሒዝኒ እዚ። መጸለል እንዲኺ፣ መህናን እንዲኺ፣ የለን ዘርክበኪ። ፌሩዝ፣ ፌሩዝ ዳ? ዙርያ ምስ ክሙስ ምስ በልለይ፣ ብቕድመይ ሕለፊ፣ ጽማቕ ተሰተኺ፣ ተበላዕ። ዌልካም ባክ ኢና ኢና እስኪ። ሃንዛ መሓሸኪ፣ ፈትፊት ክብብራ፣ ዕትሮ ተሰኪምኪ፣ ሩባ ክኽትወ ዋይ ነብሲ፣ በቃ ነብሲ ካሊእ ኮይኑ። ኣይፋልክን ጓል ዓደይ፣ ተመለስ ዓዲ፣ ኣይትረስዐዮ፣ ገበጣ ሃከቲ። ካብ ጅም መልሲ እዩ ዝነገር እኒኣ። ካብ ጅም መልሲ ይኾን በይ። ቢዲ እኒኣ። ኣይተፍቅረኒ። ፍቕሪ ሎሚ። ኣይተፍቅረኒ ኢኻ ማለት ድዩ? ስምንተ ተሒዝና ክነፍቅር ባ። ሲልና መሕለፊ ግዜ ተጸዋዕና ክስ ስልኪ ሓቂ ድዩ ይመስለኩም? እንታይ ኢልና ክነፍቅር? ዋት? መሕለፊ ግዜ? ፍቅር። ወብጥራ ማዕኮርካ ዶ ፍቕሪ ወዲ ፍቕሪ ኣለይ? ተሒዝና። መሕለፊ ግዜ ኢኻ ትጥቀመለይ ማለት ድዩ ንዓይ? ዋይ ናይ ቲክቶክ ፍቕሪ። በቃ ናይ ቲክቶክ ፍቕሪ ኣለና ደካ እዚ እዩ። ኣ? መሕለፊ ግዜ። መሕዘኒት። ዋ፣ ዕለታዊ መግቢ ዘይብለይ ሰኣነ ናብ ፍቕሪ ወዲ ፍቕሪ ክኣቱ። ከም መሕለፊ ግዜ ኢኻ ትጥቀመለይ ንዓይ ማለት ድዩ? ኖ፣ ኖ፣ ዋላ ኣነ ንዓኻ ብቻ ከቢድ እዩ። እስኪ ናይ ቲክቶክ ፍቕሪ ለይምትእምማን እዩ። በቃ ሓንቲ ጓል ኣብ ቲክቶክ ተፈቲኻያስ፣ በቃ ተሪኻያስ ትፈትያ የብልኻ። ዝኾነ ይኹን በቃ ሓሪፍ ትኾን እያ። እና ፐርሰናል ውሽጣ ለይርኢኻ ምናምን ብደንቢ ለይተፋለጥኻ ምናምን ስስ ብቲክቶክ ተፋሊጥኻ ምናምን ለለ ኣብ ላይቭ ሰብ የዕብደካ ኣሎ ኮሜንት ብጊፍተር ምናምን ኢኻ ትዓብድ ኣለኻ። እና ናይ ቲክቶክ ፍቕሪ ላሪኹሞስ ከምዚ ብከምዚ ይቕጽል ኣሎ። ብቻ ከቢድ እዩ እኒኦ። ዮርዳ። እስኺ ከም ዮርዳ፣ እስኺ ከም ዮርዳ ብዝኾነ ዓይነት ስምዒት ውሽጥኺ ተረቢሹ ዶስ ኣይተረበሸን? እዚኣ ብድሕሪኣ ኸኣ፣ ብድሕሪኣ እዚኣ ማዕላ ኣለታ። ኣይተረበሸን እንተኾይኑ ክትምሕሊ ኢኺ፣ ተረቢሹ እንተኾይኑ ክትምሕሊ ኢኺ። ብምንታይ ስምዒት እዩ? ማዕላ እባ ዳዊት። ዳዊት ኣይኮነን፣ ማዕላ ኣለዎ፣ ተረዲኽኒ? ናይ፣ ናይ፣ ዋ። እስኺ እዚ፣ ውሽጥኺ ተረቢሹ ድዩ ዘለስ ኣይተረበሸን? ብዙሓት ሰባት ብኣኺ ይሻቐሉ ኣለዉ። እንታይ ነይሮም? I don't know፣ እንተኾነ ይሻቐሉ ኣለዉ። ንሱ ብሩህ ንኾነሎም እዩ ዋላ ኣነ፣ ተረዲኽኒ? እሞ እንተኾንኩም ዘይትብሎም፣ እንታይ ንዓይ ትሓተኒ ንሶም ዘጨነቑኻ ንዓይ? ኣነ መርዓዊ እኳ ዝሓተኪ ዘለኹ። እሞ ደይ ብስም እንታይ ተማ ንዓይ ትሕተተኒ? እሞ ናተይ መቕፃዕቲ እዩ። ናተይ መቕፃዕቲ። ኣብ ሓንቲ መቕፃዕቲ ክልተ ሕቶ መቸም ኣይትበንን ኢኻ። ሓንቲ ሕቶ ተኒ። እንታይ ኢለኪ ደሞ ኣነ? ኣነ እንታይ ኢለኪ? ምምሓል። ኣነ እንታይ ኢለኪ? እሞ እንታይ ኢልካኒ? ተረቢሹ ድዩ ኣይተረበሸን? ምምሓል። ናይ ማን ክኾን ኣይክእልን ድዩ? ወይ ፍቕሪ፣ ፍቕሪ ከቢድ እዩ ብቻ ኣብ ዳዊትና ኣብ ዮርዳ። እስከ ኣብዚ ለላ ዴቭ እና ዮርዳ ይሰዓምሉ ዲኑ ብላኛ። ዲኑ በቃ ይንሰራስራለ ይሕዝል በቃ። ፍቕሪ ሕማቕ እዩ ኣሕዋታ። ፍቕሪ ርእይዎ ሕዚ ብቲክቶክ ዝተጀመረ ፍቕሪ ኣብ ካሊእ እዮም በፂሖም ነይሮም። ውይ በል ሕዚ ክዳን ክቕደድ እዩ ሕዚ። ከቢድ። በጎንደር ትጨፍራለህ። ዕንዱ። ጎንደር ነው፣ ኦሮሞ ነው፣ አምጣው፣ አይ፣ አምጣው። እንዱ ጨፍር ኢልካ ኣብዚ ሕዚ ብዛ ቆልዓ እዚኣ ካሊእ ነገር ይስማዕ። በቃ ጭፈራ ብቻ ታሕጓስ እምበይ ኣብዛ ቆልዓ እዚኣ ፅልኢ የለ፣ ዓሌታውነት የለ፣ ምንም ነገር የለ እዚኣ። እንዱ፣ እንዱ። Dance this. ዓብዪ ዶ ቆልዓ ቃ ወኒ ኣምፅያትሉ። እንዳበለ ኣነ ክረብኣኪ እየ ፅቡቅ ገይረ ረብየ። ካልኣይ ግዜ ክደግመኪ ደሊኸ ኣይመፅን እየ ጀርመን ኣነ። ኣዴኻ ረዋእ ወዲ ብፅብፅ፣ እስኻ ኣዴኻ ካ ትረውእ፣ ካልእ ክትረዋእ ኣይትኽእልን ኢኻ። ኣጣሪ ታደኸ ይወት ኣለኪ። ቲክቶክ ኣብ ካሊእ በፂሐኒ። መጋል ከምዚ ገይረ ሃብከኪ ኣነ። ዋታ ረሳሕ ጨናወት መጋል ጋዕጋዕ። ከቢድ እዩ፣ ከቢድ እዩ፣ ከቢድ እዩ ኣሕዋት። ማለት ሕዚ እዞም ዝከታተልዎም ዘለዉ ሰባት ሕሰብ ክንደይ ዝኣክል ፅዕንቶ ከም ዝሕድር። ብጣዕሚ፣ ብጣዕሚ፣ ብጣዕሚ ከቢድ። በስመ ኣብ። እስከ ዝበለ ትምኒተይ ባህጊ ልበይ ፍቕርኺ ዓንጊድኒ እንኪም ዘንጊ ሙሴ በጃኺ እንዶ ፍቕርኺ ልክዕለይ። ኣብ ቲክቶክ ኣይተፍቅሩ ወይዛኹም ባ። ክብስብስ ኢሉ ለሰ ቃል ዝደለ። ሕደግ፣ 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 ሕደግ። ኣብዚ ማይ ትፍቀር። ይኸው ጸጋይ። ሕደግ፣ ሕደግ። ይኸው ጸጋይ ሓውና። ብዚ ይኸው ጸጋይ። እስኪ ብቻ ኣብ ቲክቶክ ኣይተፍቅሩ። ማለት ኣብ ቲክቶክ ረኣኻያ ጓልስ ኣይትፈልጣይ፣ ባክግራውንዳ ምናምን ኣይትፈልጣይ። ካሊእ እኒኦ ኣኾን ወይ ለለ ማለት ናዕላ ነገር የለያ ምናምን ይኾንና ብቻ። ብቻ ኣብ ቲክቶክ ኣይተፍቅሩ። እስኪ ኣሕዋትና መጨረሻ ቪድዮና ኮን ኣብዚ እኒኦ ክልተ ቪድዮ ርኢና ንመለስ። ኣሕዋት፣ እዚ ሓቂ እንተኾይኑሲ ዓገብ ንብል ኢሎም ኣብ ቲክቶክ ብዙሓት ሰባት ሸር ክብሉዋ ርኢና ኣለና። ኣብቲ ኮመንት እውን ኣብ ገሊኡ ኣዝዩ ሃናጺ ዝኾነ ጽሒፎም ኣለዉ። ገሊኡ ኸኣ ባ ዓገብ ንበል፣ ዓገብ ንበል ዝበሉ ነይሮም። ክቡራት ኣሕዋት፣ እዚ መጀመርያ ኣብ ኤርትራ ወላ ሓደ በቃ ቅናት ኣደ ማርያም እዩ። ደሓር ከምዚታት ዝተበረዘ የእምሮ ዘለዎ ኣብ ዓድና የለን። እዚ የእምሮና በሪዝዎ ዘሎ እኮ እዞም ዓዲ እዮም። በቃ ኣብ ስደት ምስ ወፀና ኢና ሕና ንባዕልና ተበሪዝና እምበር፣ እዚ ሲ ንኣብነት ንኣብ ኤርትራ ዘሎ ሓደ ሰብ ጊፍቲ ኢልካ ዝሂብካዮ ስቕ ኢሉ እንዳተሓጎሰ እዩ ዝቕበለካ። ወላ ሓንቲ ሕማቕ ኣይሓስቦን እዩ። ስለዚ ተረዲኹምኒ፣ ፕሊስ ብዓይኒ ሕማቕ ጥራይ ኣይንርኣዮ ነገራት። ንኣብነት ኣብ ዓድና ወዲ ንወዲ ተሓቋቒፉ ገለ ምስ ዓርክኻ ገለ ኣዝዩ ኖርማል እዩ። ኣብዚ ኣብ ስደት ግን ኣይፍቀድኒ፣ ብዓይኒ ካልእ በቃ ትርጉሞ ኣይፍቀድኒ ክብለኩም ሲ ብዓይኒ ካልእ እዮም ዝትርጉሞ። ዋላ ኣብ ቲክቶክ ተሓቋቒፍካ ምስ ዓርክኻ ተሪኦምኻ ባ ኣታ ታይ እዮም እዚኦም ከምዚ ድዮም ባ ገለ ይብሉኻ ማለት እዩ። ወይ እውን ጓል ምስ ጓል ምስ መሓዛኣ ገለ ክትስሕቅ ክትፃወት። ስለዚ ኣብ ዓድና ከምዚ ዝተበረዘ የእምሮ የለን እሞ ፕሊስ ከምኡ ኣይንኹን ክቡራት ኣሕዋት። ናይ ብሓቂ እየ ዝብለኩም ዘለኹ። ኣብ ዓድና ብዓይኒ እንታይ እዮም ዝርእይዎ? ቅናት ኣደ ማርያም እዩ ዝሕብሪ ክትታል። Columbus Police! Where are you? Come. Put your hands up. Okay. What's going on? I killed my wife. Come downstairs. I cannot come. Why not? My feet is broken. She broke my feet. I cannot walk. So I wait when she sleep again. My foot is Don't move. I can't move. Don't move. My feet is broken. Where is she at? She's in there. I killed her. I use a hammer and a knife. 188, can you run some cars into us? She broke my foot, so I cannot do it too. Hey, if you want to glove up, don't move. I will never move. I called you guys. I didn't run. What's your name? Hassan. Hassan? Hassan Majari. What happened to the back of your leg? What happened? You said I shouldn't move my. I cannot talk because we was talking. She pushed me on the step. I fell. She scratched me, so I managed. I climbed up. I waited till she slept. I took the hammer and killed her. You killed her with a hammer? And a knife, yes. And a knife. Where's the knife? Where's the hammer? Everything is in there. ከምዚ ክንሰምዖ ዝጸናሕና እዩ ክቡራት ኣሕዋት፣ ብጣዕሚ ዘሕዝነካ። ከመይ ጌርካ ኢኻሲ ንምሳኻ ትነብር ንኣደ ደቅኻ ብፋስን ብኻራን ጌርካ ክትቀትላ? እዚ ካብዚ ክንመሃር ኢለ ሒዘልኩም መጽየ ዘለኹ ክቡራት ኣሕዋት። ምኽንያቱ ኣባና ዜጋ እውን ብዙሕ ከምዚ ስለ ንርኢ፣ ብዙሓት ኣሕዋትና ስለ ዝጋገዩ፣ ብጣዕሚ ዘሕዝነካ። እዚ ትርእይዎ ዘለኹም ብፋስ ገይሩ፣ ካራ ገይሩ ቀቲልዋ ንሰበይቱ። በቃ ንሱ ዝበለ፣ ከምዚ ገይራ ደፊኣትኒ ናብቲ ስካላ ዶ ፈሓንጨራትኒ ዶ ገለምታት ገለ፣ በቃ እግሩ ከዓ ንሳ ሴራቶ ማለት እዩ። ክንቀሳቐስ ኣይከኣለን። ብሓፈሻ ንዓ ምስ ቀተላ ባዕሉ ፖሊስ ደው ኢሉ ማለት እዩ። ፋስን ካራን ገይሩ ምስ ቀተላ ፖሊስ ደው ኢሉ። ገለገለ ሰባት ኣብቲ ኮመንት ከም ዝተዓዘብክዎ እንታይ እዮም ዝብሉ ነይሮም? በቃ ምስኪናይ ነብሱ ክከላኸል ክብል እዩ፣ ንሳ ክትቀትሎ ሓሲባ ነብሱ ክከላኸል ክብል እዩ ንዓ ቀቲልዋ። ገሊኦም ካ ባዕ እንታይ ኢኹም ትዛረቡ ዘለኹም? ደቂሳ ኮላ እዩ ቀቲልዋ፣ ተዳልዩ ሓሲቡ እዩ ፋስን ካራን ገይሩ ቀቲልዋ ገለ ዝበሉ ከዓ ብዙሓት ነይሮም። ብሓፈሻ ጎረባብቲ ከዓ እንታይ ይብሉ ነይሮም? ሰዓት 8ን ፈረቓን ድዩ ገለ ይኸውን ንደቃ ናብ ባስ ንትምህርቲ ንኸዱ ናብ ባስ ክተእትዎም ርኢናያ። ብድሕሪኡ ከዓ ብጣዕሚ ሾክ ኮይና ድሕሪ ሰዓትን ገለን ድዩ ብሓፈሻ ኣብዚ ከባቢ ሰዓት 9ን ፈረቓን ገለ ናይ ንግሆ እዚ ኣጋጢሙ ኢሎም ማለት እዩ። ብጣዕሚ ዘሕዝነካ። ክንዲ ዝበደለት ትበድልካ ድማ ወላ ሓንቲ መሰል ትበሃል የብልካን። ጽንጽ ዓይና ከተንፍረላ ንሰበይትኻ ሓሪቕካ ወስ ክትብል ወይ ገለ ከዓ እኮ ትኽእል ኢኻ። እስከ ኦኬ ሸለል። ማዕረ ምቕታል ግን መን እዩ ሓላፍነት ሂብካ? ስድራ ቤታ እኮ ንዓኣ ክትንከባኸባ እምበር ክትቀትላ ኣይኮኑን ሂቦምኻ። ኣንቱም ሰባት፣ ኣደ ደቅኻ ከመይ ኢሉ ወሓጠልካ? ከመይ ኢሉ ንነዊሕ ዓመታት ምሳኻ ዝዘረት፣ ምሳኻ ዝነበረት፣ ብሓንሳብ እንዳነበርካ ከመይ ኢሉ እዩ ነብሳኻ ዝገብረልካ? ብሓፈሻ ክቡራት ኣሕዋት፣ ብፍላይ ደቂ ተባዕትዮ ኣብ ኣእምሮና ክነእትዎ ዘለና ክንዲ ዝበደለት ትበድለኒ ናብ ሕማቕ ውሳኔ ኣይከይድን እየ። እንድሕር ሓሪቕና ኣቢልና ድማ ክንወፅእ ክንክእል ኣለና ካብቲ ገዛ። ናብ እንዳ ዓርክና ድዩ ገለ ድዩ ክንከይድ ኣለና። ሪፍሬሽ ክንገብሮ ክንክእል ኣለና የእምሮና። በቃ ሽዑ ምስ ተረጋጋእና ገለ ምስኣ ንዘራረብ፣ ከምዚ ከም ዝገበርክዮ ተጋጊኺ። ጋይስ፣ ግን ኣብ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ዝመፅእ እዚ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተተመችኩም ላይክ ላገበርኩም። ፒስ ይመችኩም ደቂ ዓበይቲ።